بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንሻኣላህ እንዳተመነኹ፣ ናይ ሎሚ ሕቶን መልስን ኣብ እስልምና ሕቶን መልስን እንሻኣላህ ንርእየሉ መደብና እዩ። ናይ ሎሚ ሕቶ ዝመጻና ካብ ሓውና ከም ዘስዕብ እዩ። ደቂ ሰባት ኮይንናሲ ባእሲ ኣብ መንጎ እንተ ደኣ ኣለና ኮይኑ፣ ሃል እቲ ባእሲ ስጋዕ መዓስ እዩ ዝጸንሕ? ወይ ከኣ ብኻልእ ኣዘራርባ ከይተዘራረብካ፣ ኮሪኻ፣ ከይተባጻጻሕካ፣ ስጋዕ መዓስ እዩ እቲ ሸርዕ ፈቒድልና ዘሎ? ካልኣይ፣ ነቲ ሕማቕ ዝግበረካ ኸኒ ዱዓ ክትገብረሉ፣ ማለት ክትረግሞ፣ ሕማቕ ዝገበረካ ከመይ ጌርካ ክትረግሞ ይፍቀድ ድዩ ዝብል፣ እንሻላ ክልተ ዝሓዘ ብሓደ ዝኸይድ ኣርእስቲ እንሻላ ክንርኢ ኢና። መጀመርያ፣ እቲ ንሓውኻ ሃጅር ምግባር ወይ ከኣ ሰላምታ ምቑራጽ፣ ምብጽጻሕ ምቑራጽ፣ ዘይምዝርራብ፣ ኣብ ባእሲ ይኹን ኣብ ካልእ፣ ኣብ እስልምና ላ የጁዝ፣ ካብ ሰለስተ መዓልቲ ንላዕሊ። يقول عليه الصلاة والسلام في الصحيحين، نعم، يقول عليه الصلاة والسلام: لا يحل للرجل أن يهجر أخاه المسلم فوق ثلاث، يلتقيان فيعرض هذا ويعرض هذا، وخيرهما الذي يبدأ بالسلام. رواه البخاري ومسلم. ሰለስተ መዓልቲ፣ يقول عليه الصلاة والسلام، لا يحل، ኣይ ሓራም ይኾነካ ማለት እዩ፣ أن يهجر أخاه المسلم فوق ثلاث፣ ካብ ሰለስተ መዓልቲ ንላዕሊ ከይተዘራረብካ፣ ቴሌፎን ደዊልልካ ምዕጻው፣ ዘይምብጽጻሕ፣ እዚ ኩሉ እዚ ጽልኢ ዝተሞርከሰ ካብ ሰለስተ መዓልቲ። ሱብሓነላህ፣ ኣላህ ስብሓነሁ ወተዓላ ንዓና ዝፈጠረ፣ ወዲ ሰብ ጠባይ ናትና እንታይ ምዃኑ ስለ ዝፈልጠና፣ ነቢ ዓለይሂ ሰላቱ ወሰላም ከኣ ናይ ኣላህ ስብሓነሁ ወተዓላ መልእኽተኛ ስለ ዝኾኑ፣ لا ينطق عن الهوى إن هو إلا وحي يوحى። ስለዚ ከም ጠቢዓት ልኢንሳን ሓደ ሰብ እንተ ደኣ ተባኢሱ ወይ ከኣ ተቖራሪጹ ወይ ከኣ ተጋራጭዩ፣ ሰለስተ መዓልቲ ዕድል ኣለካ። እዚ ከም ተፈጥሮ ትዝሕለሉ፣ ምስ ነብስኻ ትዛረበሉ፣ ነብስኻ ትርእየሉ፣ ያዕኒ ዋላ ሕማቕ ተጌርካሲ ሰለስተ መዓልቲ ትርስዓሉ፣ ትዝሕለሉ፣ ናብ ልብኻ ትምለሰሉ ሰለስተ መዓልቲ እዚ ኣፍቂዱልና ሸርዕ። ምስ ተባኣስካ ስጋብ ሰለስተ መዓልቲ ሙምኪን ከይተዛረብካዮ። ንምንታይ? ባእሲ ከምዚ ንፈልጦ ወይ ሕማቕ ምግባር ወይ ሕማቕ እንተ ደኣ ተጌርካ፣ እቲ ዝተገበረ ወይ ከኣ እቲ ዝተወጽዐ እቲ ነገር ይኸብዶ እዩ። ስለዚ ሰለስተ መዓልቲ እንሻኣላህ ሽግር የብሉን። ድሕሪ ሰለስተ መዓልቲ ግን ላ፣ እቲ ዝበለጸ ከመን እዩ? እቲ መጀመርያ ሰላም ዝብል። ዳሕራይ እቲ ምቁርራጽ ማለት እንታይ እዩ? ክትሪኦም ከለኻ ኣንጎሎ ምጥዋይ፣ ደዊልልካ ምዕጻው፣ በጺሑካ ዘይምብጻሕ፣ ጽቡቕ ገይርልካ፣ ያኒ፣ ጽቡቕ ዘይምግባር፣ ክዛረበካ እንከሎ ስኻ ሕቖኻ ምሃብ፣ እዚ ኩሉ እዚ ሃጅር እዩ እዚ። ስለዚ ሓውኻ እንተ ደኣ ተባኢሱካ ወይ ከኣ እንተ ተባኢስካ ምስ ሓውኻ እስላማይ ሰለስተ መዓልቲ it's okay። ኣፍቂዱልና ኣሎ። ነቢ ዓለይሂ ሰላቱ ወሰላም ኣፍቂዶምልና። ሰለስተ መዓልቲ እንታይ? ናብ ነብስና ክንምለስ፣ እቲ ሕርቃንና ክንዝሕል፣ እቲ ዝተገበርናዮ ዳብል ቼክ ክንገብር ምስ ነብስና ሰለስተ መዓልቲ። ካብ ሰለስተ መዓልቲ ንላዕሊ ግን ላ፣ ንረቢ ስብሓን ወተዓላ ሂብና ሰላምታ ከምቲ ዝነበረና፣ ንባጻጻሕ ተኾይንና ምብጽጻሕ፣ ወሃከዛ። ድሕሪኡ ግን እንተ ደኣ ካብ ሰለስተ መዓልቲ ንላዕሊ እንተ ደኣ ተቆራሪጽና፣ ሰላም ደይተባሃሃልና፣ ደይተባጻጻሕና፣ ደይተደዋወልና፣ እዚ ኣብ ምንታይ ይቕየር? እዚ ካብቲኦም ነቢ ዓለይሂ ሰላቱ ወሰላም እቲኦም ኣዕማል ናቶም እንታይ ኣላህ ስብሓን ወተዓላ ዘይቅበለሎም ካብኦም ስለ ንኸውን፣ ሓደ ካብቲ ከባኢር ስለ ዝኾነ እንታይ ክንጥንቀቕ ይግብኣና። ኣብኡ እንኮላ እቲኣ ሕቶ እንታይ ቀጺላ? ሕማቕ ይገብረካ ሰብ። ሕማቕ ምስ ገበረካ፣ ሃል እቲ ዱዓ ክትገብረሉ ኸ ከመይ እዩ? ሓደ ሰብ ዘሊሙካ ወይ ሕማቕ ገይሩካ፣ ክትዘልሞ፣ ዘሊሙካ እንታይ ዱዓ ክትገብረሉ? يقول الله عز وجل: لا يحب الله الجهر بالسوء من القول إلا من ظلم وكان الله سميعا عليما። ኣይፍቀድን እዩ ዱዓ ክትገብር ንሓደ ሓውኻ፣ ያኒ፣ ብሕማቕ፣ ከምዚ ግበሮ፣ ከምዚ ይርከብ፣ ከምዚ ይብል ዝበሃል ነገር ኣብ እስልምና ኣይፍቀድን እዩ። ብጀካ እቲ ዝተወፅዐ ወይ እቲ ተዘለመ ወይ እቲ ሕማቕ ተገበረ፣ እዚ ይፍቀዶ እዩ። እንታይ ክገብር? በቲ ዝተወፅዖ፣ በቲ ዝተዘለሞ፣ በቲ ሕማቕ ዝተገበሮ ብዑ ዓቐን። يقول شيخ الإسلام ابن تيمية رحمه الله፣ ሓደ ሓደ ግዜ እቲ ዝተዘለመ ብዑ ዱዓ ብምግባሩ ጥራሕ ነቲ ዝዘለሞ ካብኡ ንላዕሊ ዘላማ ይኸውን ይብል። ከመይ ማለት? ሓደ ሰብ 100 ቅርሺ እንተ ደኣ ወሲድልካ፣ ኤግዛምፕል፣ 100 ቅርሺ እንተ ደኣ ወሲድልካ፣ ኣንታ ረቢ ኣብ ደቁ ኣይተሐጉሶ፣ ኣንታ ረቢ ከምዚ ግበሮ፣ ኣንታ ረቢ ከምዚ ግበሮ። ሱብሓነላህ፣ 100 ቅርሺ ብደቁ ኣይወዳደርን እዩ። 100 ቅርሺ ብሑስኑል ኻቲማ ኣይተሃቦ፣ ሕማቕ፣ ላ፣ ላ፣ እዚ እንታይ ትኸውን ኣለኻ? ካብቲ ዝዘለመካ ካብኡ ንላዕሊ እንታይ ትገብር ኣለኻ? ትኸይድ ኣለኻ፣ ልምድ ትሓልፍ ኣለኻ። ኣክንዲ መዝሉም ናብ ምንታይ ትቕየር ኣለኻ? ናብ ዛልም ትቕየር ኣለኻ። እንተ ደኣ ዱዓ ደይገበርና እቲ ዝበለጸ እዩ። እንተ ደኣ ንረቢ ስብሓን ወተዓላ ገዲፍናሉ ይፍለጥ እዩ፣ ግን ይፍቀድ እዩ እቲ ማች ክትገብር። ስፐሲፋይ ኣይትግበር ይብሉ ዑለማ። መሰለን ሕጂ ሓደ ሰብ እንተ ደኣ ሕማቕ ጸሪፉካ ወይ ሕማቕ ገይሩካ እንታይ በል፣ ያኒ ጀነራል ዱዓ ግበር። ኣንታ ረቢ ባዕልኻ ይኹን፣ ባዕልኻ ሕዞ፣ ወይ ንዓኻ ሂበካ ኣለኹ፣ ወይ መልስ ረቢ መልሰልካ። እዚ ኢልካ ኻላስ ትውድኣት እያ ጉዳይ። ኣማ ንእሽተይ ነገር ገይሩልካ እስኻ መዓልቲ መዓልቲ ንዑ ዱዓ ክትገብር፣ መዓልቲ መዓልቲ ተገልቢጥካ እንታይ ትኸውን ኣለኻ? ኣብ እንዳ የውም ኣልቅያማ ኣላህ ስብሓን ወተዓላ እቲ ዝገበረካ ሰብ ተዓጻጺፉ ንስኻ ኣክንዲ መዝሉም ናብ ምንታይ ተቐይርካ ጠጠው ክትብል ኢኻ? ናብ ዛልም። يقول الله عز وجل: فمن عفا وأصلح فأجره على الله። እንተ ደኣ ረቢ ሂቡካ ኸኣ ካብቲኦም ጥዑማት ጠባይ ዘለካ፣ እንተ ደኣ ተዘሊምካ ሱቕ፣ ያኒ يقول شيخ ابن عثيمين رحمه الله፣ ኩሉ ግዜ ዝተዘለመ ሰብ ሱቕ ክብል ግቡእ ኣይኮነን። ክገልጽ እንከለዉ ሸኽ እንታይ ይብሉ? ብማዕና ካብቲ ዝዘለመካ ሰብ ሓደ ሰብ ሬርሊ ድሕር ዘሊሙካ ወይ ያኒ እቲ ዝዘለመ ሰብ ወይ ከዓ እቲ ዛልም ሰብ ጥዑይ እዩ፣ ግን ኣጋጣሚ ኮይኑ ሕማቕ ያኒ ወዓል ኢልዎ ሕማቕ ገይሩካ፣ ግን ማጆሪቲ ሕማቕ ኣይገብርን እዩ እዚ ሰብ እዚ። እዚ እንታይ ግበሮ? ዓፉ በሎ፣ ሽግር የብሉን እንሻኣላህ። ግን ሓደ ሰብ ሽሪር እዩ፣ ንዓኻ ይዘልመካ፣ ነቲ ይዘልም፣ ንመሓመድ ይዘልም፣ ንዓብድረዛቅ ይዘልም፣ ንስዕዲ ይዘልም፣ ንሓሊማ ይዘልም፣ ንብሙሉእ ሰብ ያኒ ፍሉጥ እዩ ኣብቲ ሙጅተማዕ። ነዚ ሰብ እዚ እንታይ ግበሮ? ጠጠው በሎ። ያኒ ሓታ ክትምህሮ ምእንቲ። እንተ ደኣ ሱቕ ኢልና ንሕና ኣነ ገዲፈዮ፣ ንስኻ ገዲፍካዮ፣ እቲ ገዲፍዎ እንታይ ከም ዝበሃል ካብ ተመን ናብ ገበል ትቕይሮ ኣለኻ። መሊሱ እንታይ ክኸውን እዩ? መሊሱ ሰባት በቲ ዝዓበዮ፣ በቲ ሱቕ ኢሎም ሸለል ዝበልዎ እንዳተጀበረ፣ እንዳዓበየ፣ እንዳዓበየ ይኸይድ ማለት እዩ። ስለዚ እንሻኣላህ ሕጽር ዝበለ እቲ ተባኢስና ካብ ሰለስተ መዓልቲ ንላዕሊ ምቁርራጽ ምስ ኣሕዋትና፣ ብስልኪ ዘይምድውዋል፣ ዘይምብጽጻሕ፣ ኣብ ጽልኢ ዝተመርኮሰ ምቁርራጽ፣ እዚ ኣብ እስልምና ኣይፍቀድን እዩ። ካብ ሰለስተ መዓልቲ ንላዕሊ ዝገበረ ካብቲ ከባኢር ምነል ከባኢር እዩ። ስለዚ እዚ ኣብ ናይ ዱንያ ነገር ማለት እዩ። ኣብ ዱንያ ማህማ ካን ሰብ ዝገበረ እንተገበረና፣ ኣብ ገለ ገለ ነገራት ኣሎ፣ ቢድዓ ዝገብር ሰብ እንተ ደኣ ኣቋሪጸዮ ወይ ከዓ ካብቲ ከባኢር ዝገብር ሰብ እንተ ደኣ ኣነ ጠጠው ቢለዮ፣ ገጽ ዘይሃብክዎ፣ እንተ ደኣ ዝምለስ ኮይኑ፣ ልክዕ ከምቲ መድሃኒት እንተ ደኣ ናተይ ምቁራጽ፣ ናተይ ህጅራ፣ ናተይ እንተ ደኣ ዝምለስ ኮይኑ ናብ ልቡ፣ እንተ ደኣ ዝዕረይ ኮይኑ ርእየዮ ፈሊጠ፣ እንታይ ይገብር? ይፍትኖ። ፈቲንካ እንተ ደኣ ሰሪሑ፣ እንሻ ኣላህ፣ ዋላ ካብ ሰለስተ መዓልቲ ንላዕሊ ክንፍትኖ ንኽእል ኢና። ኣማ ኣልኣስል፣ ካብ ሰለስተ መዓልቲ ንላዕሊ ሂጅራ ኣይፍቀድን እዩ። ምቁርራጽ፣ ምስ ሓውኻ ሰላም ዘይምብህሃል፣ ጽልኢ ምትራፍ፣ እዚ ኩሉ እዚ ካብ ሰለስተ መዓልቲ ንላዕሊ ኣይፍቀድን እዩ። እንተ ደኣ እቲ መጀመርያ ሰላም ዝበለ ሰብ፣ መጀመርያ ስልኪ ደዊሉ ሳምሓኒ ዝበለ፣ መጀመርያ እቲ ዓላቓ ከምቲ ዝነበሮ ዝቐጸለ፣ እዚ ኸኣ እቲ ዝበለጸ እዩ ማለት እዩ። ዳሕራይ እቲ ሕማቕ ዝገበረና ከዓኒ ዱዓ ክንገብረሉ ወይ ከዓ ክንረግሞ ይፍቀድ እዩ። ብሸርጥ እንታይ በቲ ዝገበረና 100 ቅርሺ ዝወሰደለይ ናይታ 100 ቅርሺ እንታይ ክገብሮ፣ ያኒ ክምልሰሉ ክኽእል ኣለኒ። 100 ቅርሺ ወሲድለይ ግን ኣነ ዕጽፍጻፍ መርገም ክህቦ ኣክንዲ ተወጻዓይ ወጻዓይ ከይነ ኣብ ዮም ልቅያማ ከይበጽሕ ምእንቲ፣ እቲ ዝበለጸ ከዓኒ ዓፉ ዝብል፣ እቲ ዝበለጸ ዓፉ ዝብል ኢላ ካብ ሕማቕ ኩሉ ሰብ ዝረበሸ ዘትዓበ እንተ ደኣ ኮይኑ ንዕኡ ብሓቂ ናቱ ንሕዞ ካብቲ ዘለዎ ጠጦ ክብል ክንሕግዞ ይግባእ ማለት እዩ። ንዕኡ ጠጦ ምባል ሓጊዝናዮ ኣለና ማለት እዩ። ሓጊዝናዮ ኣለና ማለት እዩ። ስለዚ እንሻ ኣላህ ባእሲ እንታይ ክኾኑኒ ኣየድልየናን እዩ። ምቁርራጽ ኣየድልን እዩ። ሰለስተ መዓልቲ ከም ደቂ ሰባት እንታይ ክንገብር ኣላህ ስብሓን ወተዓላ ፈቒድልና እዩ። ነቢ ዓለይሂ ሰላቱ ሰላም ዝበሉና ሰለስተ መዓልቲ ብልብና ክንምለስ፣ ምስ ነብስና ክንዛረብ፣ እስትግፋር ክንገብር፣ ተውባ ክንገብር፣ ኣሕዋትና እንታይ ዓፉ ንብል። ኣላህ ስብሓን ወተዓላ ዓፉ እንተ ደኣ ኢልና፣ ኣላህ ስብሓን ወተዓላ ብዓብዩ ዓፉ ይብለና። ንሱ እዩ እቲ ንዝተጋገዩ እንታይ ምሕረት ዝእዝዝ ኣላህ ስብሓን ወተዓላ። ንሕና ከዓ ንደቂ ሰባት ክንምሕር ከለና ኣላህ ስብሓን ወተዓላ ይምሕረና። እንተ ደኣ ካብ ሰለስተ መዓልቲ ንላዕሊ ኮይኑ እቲ ባእሲ ግን ኣብ ሕማቕ ኣብ ከባኢር ንኣቱ፣ ካብቲኦም ኣላህ ስብሓን ወተዓላ ኣዕማል ናቶም ዘይቅበለሎም ክንከውን ስለ ንኽእል። ስለዚ እንሻ ኣላህ እዚ ጽልኢ ዘሎ ኣብ መንጎ ኣሕዋት እንታይ ክንገብር ኣለና? ቀልጢፍና ክንዓልጆ ክንክእል ኣለና፣ ክንመልሶ ክንክእል ኣለና። እቲ ሕማቕ ዝገበረና፣ በቲ ሕማቕ ዝገበረና እንታይ ክንገብር ኣለና? ብጀነራል ረቢ ይሓስቦ፣ ረቢ ጀዛ ይኽፈሎ፣ ረቢ ኢዱ ይሃቦ ኢልና ብዕሙም። ኣማ 100 ቅርሺ፣ 20 ቅርሺ ወሲድካ ከብቅዕ ኣብ ደቁ የርእዮ፣ ደቁ የሕጉሶ፣ ኻቲማ ናቱ ኣይብል፣ ሕማቕ ይርከብ። እዚ በቲ ነቲ 20 ቅርሺ ማች ኣይትገብርን እያ። ስለዚ ክንጥንቀቕ ይግብኣና። ነቲ ዝተዘለምናዮ ንሕና ዝያዳ ንዕኡ ረጊምና ካብቲ ዝተዘለምናዮ ዘለምቲ ኮይንና ኣብ እንዳ ረቢ ከይንቀርብ እዚ ክንጥንቀቕ ይግብኣና። ስለዚ እንሻ ኣላህ ኣብዚ እስልምና ኣብ መንጎና ዘሎ ፍቕርን ሕውነትን ክድልድል ኣብ ሙጅተማዕ ናትና፣ ኣብ ኮሚኒቲ ናትና ከምዚ እናበለ እቲ ጽልኢ ካብ ልብና ክርሕቕ፣ ሕውነትን ሰላምን ኣብ መንጎና ክሰፍን፣ ክንተርርን ሓደ ኣካል ክንከውንን እስልምና እንታይ ይገብረና? ይእዝዘና፣ ኢንከሬጅ ይገብረና ማለት እዩ። أسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته.